ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ብኣርከስሎም ማዓንቲ ኣያና መምህርና ገዲም ተጋዳላይ ብርሃነ ገብረዝጋቢሄር ብራሽ ወይ ከዓ ከምዚ ንሕና ኢልና ንፅውዖ ብራሽ ነው ምሳና ኣሎ ሕጂ እውን ደጊም ብራሽ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳሎታን ምስጋና ናብፅሕካ ተደውልልካ እንደገና ልዕልካ ያቁርብ ምዃን ካብዚ ሓለፈ ግዜ ኣኺልና መንጎ ተቋረፀ ኣይፀገብኩን ስለ ዝበልኩ ካስ ሕራ ኢልካ መፂኻለ ያለኻ መዝጌራ ሃብካ አሜን አሜን እንኳን በሰላም ከእንደገና ራኸበና ይኔ እስከ ምእንቲ ሕፅር ከነብላ ሕጂ መእተዊ ትኺልና ናብቲ ደው ዝበልናሉ ኣርእስቲ ክንምለስ ዝክሮት ኮይንካ መጨረሻ ተፋነናላ ኣርእስቲ ግዜ ኣኸለትና ማለት እዩ ብዛዕባ ኣብዚ ምስሓብ ዝተፈጠረ ኣብ መንጎ መንግስቲ ኤርትራን መንግስቲ ኢትዮጵያን ማለት እዩ ብጉዳይ ነፈርቲ ገለመለ ካልማል እውን ተወሳኺ ሰማዕ ኮ ነይሩ ኮንፊርም ዘይኮነ ቀፂሎም ናብ ኮሚኒኬሽን ናይ ቴሌፎን ዶ ካዕፅወም ዶ ገለመለ ፅሑፋት እውን ኣንቢበ ነይረ ኮንፊርም ገብሮ ዘይክእል ማለት እዩ እዚ ናይ በለካ ለኻዓካ ክኸውን ተስፋ ገብር እስከብዚ ዘለካ ርእቶ ክንፈልጥ ንደለና እንደገና ቀኒየለይ ያናታን ዝኾነቲ ሓሳበይ ክገልጽ ፍቃድካ ልዕሊ ኩሉ ኸ ንዓኸምኹን ድምፂ ንኩሉ እቲ ተኸታታሊ ናይ ሬድዮ ኤረና ክሕብሮ ዝደሊ ኣነ ቀዳይ ነገር ኣብ ዝኾነ ዝዝቦ ዘለኹ ትሕልፍ ተመክሮታት ወይ ከዓ ሕልፍ ተመክሮታት ናይዚ ህይወት ኣብ ሃገርና ዝኸደ ናይ ኣገባብ ኣቀላልሳ ካው ደጊመ ንዑ ከም መጽናዕቲ ቅሪበ ንኸቕርቦ ኢለ ድቃለስ ዘለኹ ምክንያቱ ከዓ ነቲ ንኸዶ ጉዕዞ ክጠቕመና እዩ ብዝብል እሱ ከግብረን ዝኽኣለ ምክንያታት ከዓ ኩልና ብንርዶ እቲ ሃገርና ሓደ ዓማፅ ዝኾነ ስርዓት ከም ዘለና ዳርጋ ኩሉ እቲ ኤሪትራዊ ክሕንግድ ተደይደልዩ ዘይቅበለሎ ኢለ ይኣምንን ትፀገም ደሎ ግን ንዑ ንምፍትሑ ከዓ በቲ ሓደ ሸነኽ ብወገንና ብወገንቲ ህዝቢ ከዓ ዝረኽቦ ወይ ክዕውቶ ዘይከኣለ መንገድታት እዝን ወዲ ከምዝን ክገልፅ ኢለ ደጋጊመ ድመፅእ ዘለኹ ማለት እዩ ስለዚ ሕጂ እውን ሕጂ ብዝመወዳእታ ክስታይካ እውን ትዛረብ ኩሉ ብዘካቲ ናይቲ ኤር ናይ ሲቪል አቪዬሽን ዘሕለፍዎ ክስታያት ካልእ እውን ናይ ቴሌፎን ወዘተረፈ ኢልካ እሞ ኣዮፕ ከምኡ ዘይክኸውን ኢልካ ኣነ ሕጂ እንታይ ናተይ እምነት ሓደቲ ከምቲ ደጊመ ዓንቶ ቀዲመ ዝበልክዎ ሓደ ዓማፅ ስርዓት ብሕጊ ዘይቅየድ እውን ብዓለም ለኸ ሕጊ እውን ንዑ ፈፂሙ ዘይዕጅቦ ንሱን ተነፂሉ ከምቲ ዝደልዮ ዝገብሮ ኣብ ልዕሊ ህዝብና ኣሎ ዝበሃላ ድራዕ ከውርድ ድሕር ዘይብል ኣካል ከም ዘሎ ይደኣምን ስለዚ ኣይሆፕ ሓቂ ዘይኮነ ክኸውን ክትብል ከለካ ሓቂ ክኸውን ይኽእል እዩ ካብኡ ዝገደደ እውን ዝለዓለ ኩናት ተኻይዱስ ክንደይ መንእሰይ ዝጠፍኣሉ ህሞትን ንዑ ዝቃላቐል ክስታይ እናረኣና ኢና ንኸይድ ዘለና ወይ ዳ እንዳለመድናዮ ንዑ እውን ከም ቅቡል ጌርና እንዳወሰድናዮ ንኸይድ ስለ ዘለና እዚ ከምዚ ዝኣምሰለ ሓድሽ ነገር ክመፅእ ከሎ ሓድሽ ኮይኑ ይረኣየና እሞ እቲ ሓቂ ከዓ እቲ ስክፍታታት እዩ ዝያዳ ኩናት ከይመፅእ ገለ ንምባል ማለት እዩ ከም ዝበልካዮ ሕጂ እዚ ናይ ሲቪል አቪዬሽን ዘሕለፎ ከምኡውን ንሱዳን ኤምባሲ ሰጊጉ መርከብ ከምዚ ኢላ ተንቀሳቒሳ ገለ ዝብል ዝተፈላለየ ክኸይድ ትሪኦት ኩሉ ዘልዕሎ ነዝታት ስጋኣት ካብቲ ኩናት ንኸይህሉ ኢሉ ስለ ዘይቅበሎ እዩ እቲ ህዝቢ ዘምፆ ወይ ከዓ እቲ ሜድያታት እውን ዘልዕሎ ዘሎ እዚ ኮይኑ እቲ ግን ንሕና ሓደ ክንፈልጦ ዘለና እዚ ጉዳያት እዚ ኩሉ ግዜ ክሳብ እዚ ስርዓት እዚ ዘሎ ካብዚ ዝኸፍአ ካልእ ነገራት እውን ክመፃና ከም ዝኽእል እዚ ሚእቲ ካብ ሚእቲ ከነቐምጦ ክንክእል ኣለና ከምቅብል ክንወስዶ ኣለና ናተኢልና ክንሕዞ ኣለና ምክንያቱ እሱ ይስርሑ ካብ ከምኡ እዩ ዝነብር እቲ ፀገም ዘሎ እዚ ከምዚ ተረኽቦታት ክርከብ ከሎ ናይ ብሓቂ ጉዳይ ናይቲ ህዝቢ ቀዳምነት ናይቲ ህዝቢ ድሕነት ሓሊድ ዝገብሮ ዘሎ እንተኢልና ፈፂሙ ይኮነን በንፃሩ ንዕኡ ንውልቁ ንዝመፆ ዝኾነ ነገር ይኹን ወይ ከዓ ንሱ ነቲ ዝደለየ ዕላማታት ንኽወቅዕ ሓደ ዝተቐመጠ ሓይሊ ዝመንእሰይ ሓይልና ማለት እዩ ብሙሉእ መንእሰይ ኤርትራ ብትሕቲ ጆ ሒዙ ኣብ ደለየ ኩናት ከእትዎን ከውፅኦን ዝኽእለሉ ደረጃ በፂሑ ስለ ዘሎ ኩሉ ግዜ ክህልወና እዩ እዚ ስግኣት እዚ ፍርሓት እዚ ማለት እዩ ስለዚ ኣነ እንታይ ምበልኩ
حدا كما حق دي حق دي قليله خاطو يدلن كمتي كل غزي زبلو እዋ زعبازي نحنا اتم مهوراتنا الى دغاغي متزاربولو بزعبا ناي سيفل افيشن يكون بزعبا ناي نفرت حقاقات ناي عدم يكون وزترفه ዝፈልጡ ሞያውያን ኤሪትራውያን ኣለውና እዚኦም ዝተወደቡ መልክዕ ክኸዱ ተኽኢሎም ንሶም ብዘፅንዕዎ መሰረት እቲ ጭጥን ተሓቅን ክኸውን ዘለዎን ዘይክኸውን ዘለዎን ገይሮም ከቕርቡልና ከለዉ ዝያዳ ተመራፂ ክኸውን ኢለ ስለዝኣምን ኣነ ዝኾነ ዓይነት ከቐምጥ ፈቓደኛ ኣይኮንኩም ማለት እዩ ካብ ዓቕመይ ንላዕሊ ስለዝኾነ ንሰብ እውን ከየጋግዮም እዚ ሓደ እዩ ልዕሊ ኩሉ ግን ከነስምረላ ዘለና ንሕና ብናይ መን ሕጫይ ዝኩሉ ፋሕተርተር ዝብሎ ዘሎ ስለምንታይ ዝኩሉ ነገራት ዝመፅእ ዘሎ ስለምንታይ ኢና ንሕና ብስግኣትና ኣቱ ዘለና እቲ ፍርሓትና ስግኣትና መንእሰያትና እንደገና ብሓደጋ ኣብ ኩናት ከይኣትዉ ወለዲ ዘኽቲሞም ጠጠው ከይብሉ ዝብል ስክፍታታት እዩ እሞ ነዚ ጠጠው ከነብሎ እንተደኣ ኮይንና ኣብ ሃገርና ነዚ ውልቀ ዝኾነ ወይ ከዓ ናይ ውልቀ ውሳነታት ዝኸይድ ኣገባብ ኣካይዳ ነዚ ወጊድ ዝብለሉ መንገዲ ምፅዓር ጥራሕ እዩ ሓደ ሕጋዊ ዝኾነ ሃገር ኣብታ ሃገር ኣቐሚጥና ብሕጊ ብቑዋም ተማሓዲሩ ዝኸይድ ፓርላማ ቆይሙ እቲ ፓርላማ ተኣኪቡ ንሱ ንኩናት ድዩ ንዘይኩናት ድዩ ወዘተረፈ ብሕጋዊ መንገዲ ወሲኑ ዝኸደሉ ኣገባብ ንኽንፈጥር ኩሉ ህዝቢ ኤርትራ ኢደ ኢድካ ኢሉ ነዚ ነገር እዚ ካብ ስጋታት ወፂና ኣብ ከምዚ ደረጃ ንክንበፅሕ ንቃለስ ጥራሕ ኣይድብል ኪናት ከይድ ዋላ ሓንቲ የብለን ከም ዝበልክዋ እቶም ሞያውያን ካብኦም ክቕበል እየ ዝመርፅ እቲ ህዝቢ ኤርትራ እውን ከምኡ ዓይነት ኣገባብ ክንለምዶ ነቶም ሞያውያን ዓብ ተራሂብና ንሳቶም ዘቕርብዎ ክህቡና ከለዉ ዝያዳ ተመራፂ ክኾን እየ ዝብል ክህልው ከዓ ክእሉ እዮም ማሕበራት ምሳሌ ናይ ባሕረኛታት ማሕበር ኣሎ ኣነ ዝፈልጦ ብዛዕባ ንባሕሪ ዝምልከት ይኹን ገለ ይኹን ዝኩሉ ዝተፈላለዩ ክዝረብ ከሎ ንሶም ግን ብዝተፀንዐ መንገድን በገባብ ክምልሽዎ ገለገለ ኣጋጣሚታት ሰምዖም እሞ ከምኦም ዝኣምሰሉ ከዓ ከሉ እዞም ናይ ኣየር ይኹኑ ዋላ ናይ ነፈርቲ ሲቪል ኣቪዬሽንስ ወዘተረፈ ምሁራትና ብከምኡ መልክዕ ተወዲቦም ነዘይ ስጋኣትና ነዚ ንብሎ ዘለናን ክእርሙና ወይ ከዓ ክምህሩና ወይ ከዓ ትገባብ ከትሕዙና ከዓ በዚ ኣጋጣሚ ዝላበዎም ማለት እዩ إذاعة إرينا صوت مستقل لإريتريا أب دمسي راديو إرنا زلنا كبرات خدات مدب باركسلم معنتي أيانا ممهرنا قديم تقعد على برهانة جورز جابير براش كاب كتما شتوتغارت بادن فيتنبرغ جيرماني مسانا زلو براش حجي أنا نسخنا بسترخيبنا خمجة مريخبنا علل كل شاب اسخاق عندي تيفوزو ناي زي تسيهم زلو حديش معبل برتوع معبل ناي من اسيات سبيشالي بريجيد نحمدو كل شاب كتزري لهم دفن دخت قبرهم زمت سوا قسا خمس لزخوني الكا كت أقولهم تطو كتبلي زكاتات النيرة مالتيو أبزي ساعات زيت كاتاتولو ندحر لها وينكا زمن اسياتنا حنساب زيد اللي قريتشت زفلالي قلملي ولا بزو ناقاش متيم كزارو سمع كام تخون يراي له اسكي ابزي ناتكا ريتو انتاي مثل وانتاي كتبلو مدلخا كابتي زلكا تمكرو تبقيسي ايه لحد تزلو صبو يناتان حقا حدا بمسرو تقبتا مجمرتا نايقيسن يلوم دي جمهور لا نايقيسن ايوه قد خلتا عمت مالتي قاب شعو تحيزي قساب زادا غزياون ولا حجون قزارس أنا سيزي كسامو داتا يدقفو كسامو داتا كحيل كم دلوها خطابعو قرب مخاني كل جزية دقاقي مقلتي انتا ايت مخنيات كم من سيمتان كل جزية ونبليه نمسلو نريمو نتي زرهوبو قناي تقباراتو ኣብ ልዕሊ ዝወረደ ስምራታት ነቲ ብድሕሪኡ ገዲፍዎ ዝመፀ ውሽጢ ሃገር ዘሎ መንእሰይ እዚ ንዕዑ ዘጋጥሞ ነበረ ተመሊሱ ንኸየጋጥሞ ቅድሚት ወፂኡ ነዚ ፌስቲቫላት ጠጠው ከብሎ ምኽኣሉ ልዕሊ ኩሉ ቀዳምነት ሂበ ደገፈይ ዘቐመጥ ኩሉ ምክንያቱ ቅድሚኡ ቀደም እውን ገሊፀ ነይረ ሽዑ በዓል ኣነ ብቲ ሰላማዊ ሰልፍታት ቅድሚ ሕጂ ብዛዕባ እዚ ፌስቲቫላት ብንፁር እዚ እሳቶም ዳሓር ዘምፅዎ نحنا أقدمنا قد ما 15 16 عمتات حيزو
እዚ እግደፍ ከም ፕሮፓጋንዳ ስለ ዝጥቀመሉ ኣብ ህዝብና ከዓ ናይ ምትላል መንገድታት ሙሉእ ህዝቢ ኤርትራ ኣብ ጎኒ ኣሎ ኢሉ ብሜድያ ገይሩ ስለ ኣብ ልዕሊ እቲ ህዝብና ሕማቕ ተግባራት ይፍፅም ስለ ዘሎ ጠጠው ክብል ኣለዎ ኢልና ንሕና ብጀርመን ደረጃ ንምሳሌ እዚ ሓሳብ እዚ እቲ መንቀሊኡ ኮይኑ ኣብቲ ፌስቲቫላት ንኸይድ ነርና ኩሉ ግዜ ሰላማዊ ሰልፊ ብዓመት ዓመት ኣብኡ ክንከይድ ከለና ነቲ መንግስቲ ወይ ንኻልእ ጀርመን ከነስምዕ ኢልና ይኮንና ንኸይድ ነርና ኣብ ገለ ትካላት ንምሳሌ ብሃገራት ደረጃ ብኤምባሲታት ናይ ሃገራት ድዩ ናይ ዩኤን ዲኻ ኣብ ናይ ገለ ከይድካ ሰላማዊ ሰልፊ ክትገብር ከለኻ ነቲ ትካላት ናይ ዩኤን ድዩ ዋላ ናይ ኤምባሲታት ናይተን ሃገራት ኤውሮጳ ድዩ ወዘተረፈ እዚ ትገብሮ ዘለኽን ዓገብ ንምባል ንዐን ንኸተስምዕ ትዘድልየካ መልእኽትኻ ናብኣተን ኢኻ ተቕርብ ነርካ እዚ ብዚ ፌስቲቫል ንኸዶ ነበርና ግን ነቲ ኤሪትራዊ ኣብኡ ዝኣቱ ነበረ እዚ ዝኸይድ ዘሎ ፌስቲቫል እዚ ንዓኻ እውን ኢንክሉድ ንዓና ጥራሕ ዘይኮነ ኣብ ልዕሊ ህዝብና ሕማቕ ተግባራት ንምፍፃም ከም ፕሮፓጋንዳ ጥቀመሉ ስለ ዘሎ ጠጠው ይበል ክንብል ከለና እቲ ዝኣቱ ዝነበረ እቲ ኩሉ ኤሪትራዊ ኩሎም ኣዕሩኽትና መታዓቢትና ንፈልጦም በቐረባ ኢና ንዕኦም ንምስማዕ ትጥርዓና ንኤምባሲ ከምቲ ሓደ ንኸዶ ነቶም ኤርትራውያን ኣሕዋትና ከዓኒ ዓገብ ንብሎ ነበርና ንሶም ቀጻልነት ናብቲ ፌስቲቫል ክኸዱ ዘይኮነ ጠጠው ክብል ከም ዘለዎ እሳቶም ክምግቱ ክትስኡ እቲ ዕላማና ተመሊሶም እዞም ኣሕዋትና ዝሓትዎ ዘለዉ ስብ ንሕና እንታይ እቲ መልሲ ኢሎም ነቲ ዘለዎ ስርዓት ወይ ነቲ ኣባላት እግደፍ ተኮይኖም ኣባላት ማሕበረኮም ተኮይኖም ወዘተረፈ ስለምንታይ ኢሎም ክሓቱ ኢና ደጋጊምና ንኸይድ ነርና ኣብ ፍራንክፈርት ብመንግስቲ ናይ ጀርመን መሰል ጠጠው ከም ድብል ጌርና ኣብ ጊሰን ግን ፕራይቬት ስለ ዝኾነ ቀጻሊ ኸይድ ነይሩ ማለት እዩ እዚ ኩሉ ምስ ረኣየ ዝመንእሰይ እዚ ከምዚ ኢልካ እሱ መንእሰይ እውን ምሳና ኣብ ጎንና ኮይኑ ብሰላማዊ ሰልፊ ኸይድ ነይሩ ድሕሪኡ ግን ከምዚ ኢልካ ዝኸይድ ውፅኢት ስለ ዘይብሉ ብዝኾነ ዋጋ ከፊልና ጠጠው ከነብሎ ኣለና ኢሉ ዋጋ ከፊሉ ነቲ ጉዳይ ጠጠው ከብሎ ኽኢሉ ነዚ ከዓ ኣነ ጥራሕ ዘይኮንኩ ዳርጋ መብዛሕትኡ ኩሉ ኤሪትራዊ ዝሓለፈውን ገሊፀ ነይሩ ዋላ ኣባላት ናይ ውድባት ይኹኑ ዋላ ኣባላት ናይ ዝተፈላለዩ ማሕበረኩም ዋላ እቲኡ ዝኣቱ ነበረ ኣብቲ ፌስቲቫል እውን ግዳይ ናይቲ ስርዓት ኮይኑ ፈሪሑ ዝኸይድ ነበረ እውን ተሓጒሱሉ ብኣውንታዊ ዝረኣየ እዋናት እዩ ነይሩ ብዙሕ ስራሓት ከዓ ሰሪሖምሉ ከዓ ዝተፈላለዩ ሃገራት ከዓ ጠጠው ከም ድብል እውን ተገይሩ እዩ ስለዚ ነዚ ስለ ዝገበረ ዝቕበሎ ነይረ ንኽብለካ ኢለ ማለት እዩ ከምኡ ክብል ከለኹ ከዓ ኩሉ ግዜ ትከታተሎ ነርካ እንታይ ድብል ኩሉ ግዜ ነቶም ኣብዚ ኢሎም ዘይሓወሱ ዘለዉ መንእሰያት ደገ ኮይኖም ዝዕዘቡ ዘለዉ እሞ ጉዳያት ናይቲ ስርዓት ዝኾኑ ምክንያቱ እሳቶም እውን ካብታ ሃገር ገዲፎማ ኣብ ባሕርን ኣብ ሰሃራን ክኸዱ ከለዉ ሕሰብ ናይቲ ስርዓት ስለ ዝተቃወሙ ጥራሕ መፅኦም ነይሮም ንስኹም እውን እጃምኩም ኣበርኩት ኢለ ንዖም እውን ፀውዒ ተቕርበሎም ነይረ ሳልሳይ እውን ነቲ መንእሰይ ዝበሃል ኣብቲ ዳስ ናይ ህግደፍ ኣትዩ ንዝኾነ ዝተፈላለየ ግዝያዊ ረብሑ ድዩ ወዘተረፈ ዝጥቀም ዘሎ እዚ እውን ናቱ ጉዳይ ከም ምዃኑ ፈሊጡ ኣብዚ ቃልሲ እዚ እጃሙ ክሕውስ ከም ዘለዎ እየ ዝመክር ነይረ ማለት እዩ ሕጂ እውን ስቲል ክእሱ እዩ እቲ ምኽራይ ካልእ ዝጅብዚ ዝበልካዮ ክመፅእ ኣነ ከም ብርሃነ መጠን ሕጂ እዚ ምፍልላይ ይሪኦ ሰምዖ ከም ደሎ ክዝረብ ከሎ ይከታተሎ ኣነ ውሽጢ ኣትየ ግን እዝን ዝበል ኩሉ ኣብኣቶም ማለት የብለኝ ክሳብ ዛዳ እዚኣ ኣይክብልን ኢኻ ግን ርእቶኻ ክንሰምዕ እንደሊና ከመይ ትዕዘቦ ኣለኻ ከጅብ ትርኢቶ ወይ ክበካ እንዴት ትዕዝብታት ሕጂ እዚ ብኦም ተጀመረ ጉዳይ ኣይኮነን እዚ መዋእሉ እዚ ጉዳይ ናይ ሃገርና ዝነበረን ዘሎን ክሳብ ሕጂ ዘይተኣረመን ብኸምኡ እናኸድና ከዓ ዝኩሉ ጉዳያት ናይ ኩነታት ናይቲ ሃገርና ኮይና ዝኾነና ምክንያት እዩ ሓደ ሕጂ ንምሳሌ እንታይ የዘክረኒ እዚ ኣብ ግዜ ኣብ 40ታት 50ታት ዝነበረሉ ቃል ናይ ኣቦይ ወልደ ማርያም ኣላ ምሳሌ كاين سامع سمامعنا كاين سامع تسامعنا هنا خفلو خلو بولدا እንታይ እዚ ሕጂቲ ኤሪትራውያን ሲ ከይንሰማዕ ተሰማዕና ኢና ክብሉ ከለዉ ኣብ ማሕበራዊ ጉዳይ ኣብ ሃይማኖታዊ ጉዳይ ኣብ ካልእ ኣጋጣሚታት ገለ ስለ ዝኾኑ ይኮኑ ከምኡ ኢሎም ተዛሪቦም ፋክት በንጻሩ ኣብ ሃይማኖትና ንከባበር
ክብረት ዘለዎ ገባብ ዝኸይድ ነበረ ህዝቢ ነይሩና ደለና ክሳብ ሕጂ ከምኡውን ኣብዚ ማሕበራዊ ጉዳይ ተኾይኑ እውን ናይ ብሓቂ ለዋ ህዝቢ በታ ዘላቶ እንካን ሃባን ተባሂሉ ተሓጋጊዙ ዝነብር እዩ ዓብይ ባህላዊ ብሂላት ኣለና ንሕና በዚ ዝዓበየ በዓላት ክግበር ከሎ ከምዚ ንግደት ክግበር ከሎ ኣነ ዝከረን ብዛዓድታትና እንተኸይድካ ኩሉ ግዜ እቲ ዓዲ እቲ ድኻ ዝበሃል ከማን እታ ዝቐረባ እኽሊ ማይ ክልተ ድኻታት ከተብልዕ እንተደኣ ትኽእል ኮይና ንክልተ መሪሑ ንገዝኡ ወስድ 10 ከብልዕ ዝኽእል እኽሊ ማይ እንተገይሩካ 10 ድኻታት መሪሑ ዝኸደሉ ከምዚ ዓይነት ህይወት ማሕበራዊ ህይወት ዝነበረና ኢና ዋላ ኣብዚ ኤውሮጳውን ኩሉ ኤውሮጳውያን ብዓብዩ ዝምስክርዎ ናሃና ናይ ኤርትራውያን ፀጋ ሕድሕዳዊ ርክክባትናን ሕድሕዳዊ ብሓባር ኮንካ ኩሉ ኣብ ሕማምን ኣብ ሓዘንን ኣብ ገደም ብሓባር ትኸደሉ መንገድታት ዝልዕል ኩሉ ፀጋና ምዃኑ እዩ ሕጂ ኣቦይ ወልዳ ነዝታት ኣይኮኑን እቲ ከይንሰማማዕ ተሰማሚዕና ዝበሉ ነየና ዳዮም ሕጂ ዝበልዎ ፖለቲካሊ ኣብቲ እዋን እቲ ዝነበረ ንምሳሌ ንነፃነት ኤሪትራ ተሲኦም በዓል ኣቦይ ወልዳ ኣብን ከምኦም ዝኣምሰሉ ብዙሓት ሓርበኛታትን ኤሪትራ ንኤሪትራውያን ዝብል ኢሎም ኣብ ዝፈጠሩሉ ሃይለስላሴ ኢትዮጵያ ግን ንምስ ኢትዮጵያ ዝብሉ ማሕበር አንድነት ዝበሃሉ ኤሊት ውልቀ ሰባት ወዲቡ ንዕኦም መልሚሉ ኣዲስ ኣበባ እናወሰደ ብዛዕባ ጉዳይ ዝኸተስኡ ከለዉ እቶም ካልኦት ኤሪትራውያን ሕጂ እቶም ካልኦት ኤሪትራውያን እሞ ብኤሪትራ ዝግደሱ እዚኦም ከምዚ ካበሉ ካብ ምስ ኢትዮጵያ ንነብልሲ ንሕና ነይሮም ፕሮ ኢታልያ ጣልያን ሕሸናቲ ጣልያን ዝገዛእና ዝብሉ ማሕበር ኣቂሞም ማለት እዩ ሓደ ሰልፊ እቶም ሓደ ከዓ ደቂ ቆላ ከዓኒ ንሕና ልዕሊ 400,000 ንኸውን ዳርጋ 400,000 ንኸውን ህዝቢ ብባህልን ብዝኾነ ኣገባባትናን ምስ ሱዳን ንቀራረብ ስለዝኾንና ንሕና ምስ ሱዳን ትሕሸና ዝበልሉ እዋን እውን ነይሮም ካብቶም ሰልፊ ዘቆሙ ኣካላት እየ ዝብለካ ሕጂ ነዝታት እዮም ኣቦይ ወልዳ ከይንሰማዕ ተሰማሚዕና ኢና ዝበልዎ ኣብ ክንና ኣብቲ ቀዳማይ ሕቶ ነፃነት ብሓባር ኮይና ነብል ብኻልእ ዛዕባታት ኣምፂና ነንሕድሕድና ዘይረዳዳእና ነጥቢ ምፂና ከምዚ ምግባርና ብጣዕሚ ዘጉሂ ይደሕዝን ኢሎም እዮም ተዛሪቦሞ ዝብል ግምት እምነት ይደለና ንኻልእ ክዛረቡ ይክእሉን እዮም እዚ ልክዕ ከምኡ ኢሉ ዝኸደካ እዩ ድሕሪ ብቲ ቃልሲ ምስተጀመረ እውን ዝብረታዊ ቃልሲ ልክዕ ማዕረ ማዕሪብ ክንዲ ናብቲ ቀዳማይ ፀላኢኻ ናብቲ ውሽጣዊ ግርጭታትካ ደሎ ነቲ ካልኣዊ ግርጭታት ከም ቀዳምነት ሰሪዕኻ ነንሕድሕድካ ምውቃዕን ንኣካላትካ ንብፆትካ ዝኾኑ መቕታልን እቲ ውሽጥኻ ጥራሕቲ ናይቲ ክልተ ውድባት ዝነበሩ ኩናት ሕድሕድ ዘይኮነ ኣብ ነፍሲ ወከፍ ውድባት እውን ኣብ ውሽጠን ኩናት ሕድሕዳት ዝካየደሉ ገባባት ነይሩ እዚ ምስ ነበረ እውን ሓደ ዝዝክሮ የማነ ገብረ ሚካኤል ባርያ ኣብ 76-77 ገፁ ዝደረፋ ደርፊ ነይራ ሽዑ እንታይ ኢሉ ስማዕ እንዶ ብፃይ ክነግረካ ኣነ ንስኻን ሓደ ዕላማና እንካ ኢደይ ሃበኒ ኢድካ ዝብል ደርፊ ዝደረፋ እቶም ነንሕድሕድና ኣብ ክልተ ውድብ ዝነበርና ጥራሕ ዘይኮነ ኣብቲ ውሽጢ ውድብን ሓደ ዕላማና ክነስና ነንሕድሕድና ክንጋጮ ምስ ረኣየ የማነ ገብረ ሚካኤል እሱ ይኮነ እንትቁናዕ ኣገባቢ ኢሉ ደርፊ ውፅኢ ደሪፉልና እንካ ኢደይ ሃበኒ ኢድካ ሓደ እኮ እዩ ብፃይ ዕላማይን ዕላማኻን ኢሉ ክዛረብ ከሎ ኣይሰማዕናያን ሕጂ እዚኦም ከምዚኦም ዝኣምሰሉ ህቡባት ስነ ጥበባውያን ዓብይ መልእኽቲ ከም ኣርት እንዳሃቡና ንዕኡ ክንዲ ምስማዕ ተቐፃሊ ነንሕድሕድና መመሊስና እንዳተባዛሕና እንተደይ ኮይኑ ኣብ ሓደ ክንመፅእ ዘይንኽእለሉ ደረጃ መፅዩ ቀፂሉ እውን ዑስማን እውን ዝደረፎ ደርፊ ነይሩ ሽዑ ፍልስፍና ገድሊ ምግስጋስ ስምረት መባእታ ምፍንጫል ይወገድ ንኹን ሓንቲ ዋልታ ኢሉ ክደርብ ከሎ እቲ ዝነበረ ዘይምርድዳ ኣብ ክልተ ውድባት ይኹን ኣብቲ ካልእ ዝነበረ ነዝታት ኣልዒሎም ዘየምቲ ስነ ጥበበኛታት ደቂ ሃገርና ነዝታት ይዝይሙልና ነይሮም ንሰምዖ ነርና ቶም ብኡ ንኣምን ናብኡ ገፅና ነተኩር ነርና ቶም ብኡ ዘይኣምኑ ከዓኒ ነዚ ነገር እዚ ከዓ ሸለል ኢሎም ይኸዱ ነይሮም ማለት እዩ ሕጂ እውን ልክዕ ከምኡ እያ ትኸይድ ኣላ ክብለካ ኢለ ዝገልፅ ዘለኹ ድሕሪ እውን ኣብዚ ድሕሪ ነፃነት እውን ተመፂኻ ዝናይ ውድባት ተሪእናያ ዝተፈላለየ ምትእኽኻባት ተኻይዱ ዝተፈላለየ ጉባኤታት ዝተፈላለየ ሓድነት ተገይሩ ተተመሊስካ ግን እሳተን ዝምስክርኦ ማለት እዩ ዋላ ሓንቲ ውፅኢት ዘይብሉ ውፅኢት ኣልቦ ኮይኑ ተርፍ ርኢናያ ማለት እዩ ብዓብዩ ከዓ 2011
እዚ ሃገራዊ ባይቶ ዝበሃል ዋዕላ ኣዋሳ ዝተኻየደ ልዕሊ 600 ዝተሳተፎ ኤሪትራ ብሙላእስ ኣዋ ነይራ ኤሪትራ ክብል ከለኹ እንታይ ማለት እዩ ኣስላማዩ ክርስቲያናዩ ሓማስየንኡ መናዓምረታይ ኮታ ኩለንተን ብሄርን እታ ሃይማኖትን ደቂ ኣንስትዮ ደቂ ተባዕትዮ መሻይኽ ቀሽታት መንእሰይ ዓቢ ዋላ ዝመንእሰይ ሕጂ ንዛረበሉ ዘለና ኣው ነይሩ እቲ ክርስቲያን እዚ ዝነበረሉ እሞኻ ፀጋኻ ናይ ሎጂስቲክ ወፃኢ ዘይገብሩሉ ጥራሕ ንኣኼባ 6-7 መዓልቲ ዝተኣኸበሉ ግዜ ነይሩ ትዕላማ ግን ከምቲ ምእካቦም ኣብ ክንዲ ቀጥታ ናብቲ ፀላእዮም ኣተኪሮም ንህዝቢ ዝያዳ ኣብ ምንቕሓን ህዝቢ ክለዓል ከም ዘለዎ ክንዲ ምግባር መተካእታ ናይቲ ስርዓት ንክኾኑ ዝዓለሙ ውልቀ ሰባት ኣነንሕዶም ነቲ ስልጣን ክብሉ ነዚ ዝተኣከበ ሓይሊ ነበርያ ነበረ ከም ዝኸውን ገይሮሞ ማለት እዩ ሕጂ ናይ እዚ መንእሰይ እዚ ሕጂ ዝተለዓለ ብሪጌድ ንሓመዱ ድሕሪኡ ሰማያዊ ማዕበል ኢሉ እውን ተስዩ ድሕሪኡ ኣብ ከምዚ ደረጃታት ወዲቑ ክፈላለ ሕጂ እውን ስቲል ኣነ ናተይ እምነት ክነግረካ ዮናታ እዞም ተፈላለዮም ትብለን ዘለኸውን መሊሶም ክፈላለዩ ከም ምዃኖም እያ ንትፈልጥ እሳታ ሕሉፍ ታሪክና ተማሂርና ካብኡ እንታይ ትደፈላለየና እንታይ ትደፈላለየን ነይሩ ዘንክ ተቕሰን ፀናሕኩን ምሳሌ ስለ ተኣከባድን ተፈላለየን ወይ ስለ ዘይተኣከባድን እንታይ እቲ መሪሕነት ናይ ምምፃድ እቲ ጠንቅ ናይቲ ምፍልላየን ኮይኑ ሕግን ሕጋውነትን ስለዘየለ ኢሎም እዮም ከም ርእይ ተቕሪቦሞ ሕጂ እሱ እንዲ ሓደ ካብቲ ምክንያት ማለት ኣነ ሕጂ ኣብ ዘይፈልጦ ዝን ግን ከምኡ ክህሉ ከም ድኽእል እዚ ዝገልፆ ዘለኹ ሕጂ ሕሉፍ ታሪክና እኮ ንሱ ዝድገም ዘሎ እቲ ታሪክ እቲ ሕጂ ሕሉፍ ተመክሮታቱ ኣጽኒዑ ዝመንእሰይ እዚ እንደገና ሕጂ እውን ግዜ ከይወሰደ እቲ ናቱ ኣገባብ ከተዓራርኽ ክኽእል ኣለዎ ኣነ ናተይ እምነት ሕጂ ቅድሚ ሕጂ እውን ዛሪበ ብጉባኤ ጌርካ ዝፍታሕ ነገር ዋላ ሓንቲ የለን ብኣኼባ ጌርካ ዝፍታሕ ነገር ዋላ ሓንቲ የለን ኣብ ኣኼባታት ክትመጽእ ሰብ ኢኻ ሓላፍነት ትደሊኻ ኣነ ንስኻን ክልቴና እንድሕር ኣለና ዮናታን ብማዕረኻ ንደኽመሉ ተሊና እቲ ጉዳይ ኣነ ከዓ ዓቕምለኒ ነዚ መንእሰይ እውን ክመርሖ ከኣልዮ ይኽእል እየ ክሰርሓሉ ክእል እየ ክብል ክእል እየ ዮናታን እውን ዘሰይም ከምኡ ዓይነታት ኣረኣያ ሒዝካ እውን ክትመጽእ ኢኻ ክልቴና ከዓ በብመንገድና ከዓ ለይትን መዓልትን እንዳሰራሕና ከዓኒ ነቲ ጉዳይ ንሰርሖ ፀናሕና ኢና ኣብታ ኣኼባ ንሳተፈላ ወይ ኣብታ ጉባኤ ንሳተፈላ ክመርሓካ ዘለዎ ኣካል ናይ ግድን ስለ ዝኾነ መሪሕነት ኣብ ትመርፀሉ ውስን ስለ ዝኾነ እቲ መሪሕነት ዝምረጥ ኣነ ከም ገለ እንተተሪፈ ወይ ስኻ ከም ገለ እንተተሪፍካ ኣውቶማቲካሊ ተስፋ ናይ ምቑራፅን ወይ ኮነ ኢሉ ነቲ ጉዳይ ኣብ ከውተቐካ ኢሉ ዝፀዓረ ኣካል እውን ክህሉ ክእል እዩ ምክንያቱ ኩሉ ግዜ ወዲ ሰብ ስስዕ እዩ ክመርሕ ቅድሚት ወፅኤ ክሰርሕ ዝብል ኣካል ነቲ ሓደ ክጭፍልቆ ስለ ዝኽእል ብኡ ምክንያታት ምፍልላያት መፅእ መብዛሕትኡ ሆም እዩ ኣብዚ ጉባኤታት እየን ዝፈላለያ ሕጂ እዋ ግን ብራሽ እንድሕር ዘይተኣኪብካ እንድሕር ጉባኤ ዘይጌርካ እንድሕር ይህን ምሂን ዘየልካ ዳ እሞ ልክዕ ከም ናይ ኢሳያስ ማለት እኳ ጀስት በዛ ዝበልናያ ንኺድ ንቅድሚት خلاص ኣይትሕተቱ ኣይተብሉ ኣይተተኣከቡ ኣይተውርድኒ እያ ኣነ እንታይ ልብል ዘሎ ኢሳያስ እኮ ብጉባኤ እኮ እዩ እቲ ናይ ጉባኤ ድሕለፈ ውሳኔ እኮ እዩ ዝሰርሕ ዘሎ እዚ ሃገር ዝግዛእ ዘሎ ህዝብና እኮ በቲ ናይ ግደፍ ሕጊ ተገዚኡ ዝኸይድ ዘሎ ኣነ ሕጂ እንታይ ልብል ዘለኹ እቲ ጉባኤ ክትገብር ትኽእል ኢኻ ሕጋጋት እውን ከተቐምጥ ኢኻ እቲ ሕጋጋት እቲ እስኻ ብወለንተኻ ትመፆን ንኩሉ ወዲ ሃገር ክእክቦ ዝኽእል መንገድታት ክትቐምጥ ተዘይክኢልካ ከፈላለየካ ናይ ግድን እዩ ምክንያቱ ዝተፈላለየ ራእያ ዝተፈላለየ ተሓሳስባ ዘለካ ኢኻ ትእከብ ዘለኻው ሕጂ ኣብቲ ጉባኤ ተኣኪብካ ግን ካልእ ኣጀንዳታት ኣምፂኻ ክንዲ ምቕማጥ ከምታ ዝተበገስዋ ዞም መንእሰይ ብግቡእ ነዚ ፀላኢ ዝምሽ ኣቐሚጦሞ ሓደ ሱር መሰረቱ እዚ ስርዓት እዚ ዝገባብ ምሕደራ ናቱ تا محدرات تخيد دلا وهاجرنا ماتي زيا بونقيسك ሓደ ህዝባዊ محدر ኣብታ ሃገር ክቕመጥ ንቃደ ሲሉ እንድሕሪ እሳቐሚጥዋ ነዚያ ንምግባር ከኣኒ ናይ ኩሉ ኤሪትራዊ ሓላፍነት ምዃኑ ሌላ እንጉሌላ እንደይብላ እዚ ፀላኤ ዝፈታዊ ከይበልካ
بملو عقمها سرحان دا سرحان نقول لإريتراوي كتنقحن نقول لإريتراوي خمد الساتف أكل نايتي قالس خمز خون كنجبر على النايت كان دحر زينا قميت كان كبأس كاي كلني كفالالي كوناي كلن مخنياتو بتعلامة تراخيب كالله اتتصاقم زقبر دلو حجب زي تراخيبكا كمز زبلو زلو تحساسوا زلو أكل كله خيري تقال أكل كأني فتم مزيئهم قصهم لمزماتهم كنريهم عين دلنا نتهم زي قاتات كمالتي أبقالو وام سلز بدلوها نايزال ألم تصداتهم غيرهم زخود خلو خليا إذا خلت تحساسوا حجي قاجعلو مالتي حجي من سعاري نزل تحساسوا زمت أكل تحاد الشنخ ندحر بخومو متي نتحاد الشنخ كاني خغواني مالتي اي قبولن كاوي كات حاده حجي سيتي جباب ناي غوبايتات زغبر مالتي اتي علامه كان بنصور ندحر قميتكايو حاده بنصور كنفلطو دلنا قداميتي صلايها بغبو مفلات بزي زامنه بزي زبله اكل نايزي ودبكا خون مالتي نايتي توديبكا تقوددلا قوم خايت بريغن حمد مجمرتا زخدو إذا كله بزعر مش إذا زومته كبجس كله سي تودي بيكون المتي تحاسب جن تعلامة جن ناي كله تركتان ناي لبوس لزرخوبه بمولو تسيو بحي بمولو خا ببزحي عرمش دخون حيل خمت سخيله أبزحي جي استفعل عليه الرأي أزلو أكل كمت سخموهان وتفلت عليك قال صلاتنا يمزياتهم نزوم تداناقصنا يقدف يكونوا ولا أكلاتنا أبالاتنا يقدف زلو زوم دقدلو يدلو زيهم ጨሪሾም صلاتنا مزيهم ፍጹም ሰላም ድበሃል ነገር ኩሉና የውልን ዝብሉ አካላት ኩሉ ኹልያ አይፋል እዚኦም አካልናዮም አውሱም ጊዜ ዝጌጋታ ዝገብርዎ ዘሎ ሮሙሉም ዘሎ አካልና ይቃልስና ኾኑም ዘሎም ካ ክንገብራለና ዝብሉኻ ኩሉ ኹልያ محجان امتي بقالسي زناي كوماندوس قلن لا تقصكن مثالي سوغاي تحقينيا خسايكا مخنياتو تعنتو باريا دبلا انكا ايدي هابني اتكا دبلو كله تي اريتراو تتغادلا ينبر حالي اعلامو يدبنير تمرحنت زنبركن نسوغن كل غزي ام فللاينا عابي ترات صاوت سلازلو نزي طرحن وغدود ادن نمبر نحنا نفقرالنا يدبنير حج خاصاينا هنغبرا زلنا حج انتاين مبال يدمص زلخو سباتيخا اب التحساسبا تفلاله تخريخا اتي التحساسبا زخاني ابتي تقمط وشتاو حقتات كاديو ابتي بوليتيكاو بروجرامات كاديو او تقمط خلقا كتسامع علونا او بوساني مركع سلازحل بوساني تحلفو تخريخا تمارسو بن دحريو نعو زي ما امو دي تسامع علو قديفوكا نبينو خيدي خيدي سخاناتو نعوز مسلوحي زقيد مالتي انتهى تقلل زلغو تحلف تموكرتاتنا اتي اب حلف اقبابك على لسانا نتز حلفنا يقل قدلتات الريمنا نمتسايق اسرحانا زقيل ابكندي مسرع اتلكع زنبر زحلفنا يو نادقمنا نخيد تحانت تبهال كل زي ودبات يقونا قلي بحق تحقن حقاولنتن حقاولنتن بهاجر درجة أبقوام تهاجر نقول لها ما أكلك زخيل مخنياتو استفعل عليه تحساسوا استفعل عليه الرئاسة لك تهاجر أو الدرات والمسيحة نتهاجر بخمس جوابي خمرحو تبل سلة تخيل نعو هتقواسا قس نتسازقون عدل هيبوكا أبتي حقنا يتهاجر تموركس كاجن تخيد أبزجنا وددر تأتو زلخ أكل يكون كان حنسا أبتا تودب كيا تزحلف كيا وساني كاوا وصيخا أبتا غوبا مسوصخا نتسخا تأمنلو تسعر كيا تقواسا قسولوس عدلات يبلكان مخنياتو خمس بولكو حجي نحنا كمزن كهون አለው እዚህ አኽ እንገብራለን አይልካስኻ ቢሮ ወነናኻ ካብቲ ናይቱ ጉባኤ ዝሓለፈ ውሳኔታት እቲ ስኻት ደሊ ዕላማ ክትገልጽ ሕጋዊ መሰል ይብልካ ኩልና ዝነበርና ይድገልጽ ዘሎ ዋላ ኣነ እውን ሕጂ ነዚ ሕግን ዲዩ ሕጊ ተቀይዱ ክኸይድ ኣሎ ኢለ ንገለገለውን ዝቃወሞም ዝነበርኩ ተመሊሰኻ ኣነኻ ምስናቃሕ ኩሉ ነቲ ጉዳይ ካኒ ኣብቶም ቀዳሞ ዝተነዝጉ ኣብ ኣቶም ኣቴኻ ምስኣቶም ካ مسرع دحاس كل اوانات ونيري حجي كمزي تي هوتنا غبابا قلالسانا زمن سايكالك عسايات خيدلا سلازي براشينو زي نريو زلنا كومبير غيركا مستنا اذا حلف ديمقراطي
نابعنوت يزمرحنا زول أخذ لها أي سلطنيون هو عجب كتعراريو انت ديكيلو أوه داغما قمتا تاكايدو خغبرلو تزيكيلو بخمي أقباب تتودبنا إذا حيش انتاي دعوتن لايلون لغنا داغما قمتات كقبر كخلالو نبالو حجي قلوبالي ليسو حجي بعالم درجة أوه حادي مريحنت كمرس إلو زباقاقو سولو ساعتات هالو حسوبو أوه إذي أكالات إذا حجي خمسة عن توز تقسكو دليت وني قالسن نزي سرعات إذا خسامو دعتات أتو زبلولو مسكما إذا أمسول حبيري أنا خا جامي كبركت ألني لز تبقسا أكال أي فلتكا أي تفلتوني خسخا أبقى قدافو زي صاب جلوبال مو بغمناي تعتبلو يا أكل حجزنا ورا اللقوان ويكم زحج بريقدنا حمودو ببزح أكالات زلو قدافوسي إتان زوا حادا قصر زلون ودباتون زوم حد اشتياد بلك هذا اللغو لأن حدهم زي فالوتولو أكالاتون نيروميوم ترى تودب ترى تراغبو مالتي حجز يوم تاخو قبر اللوم يدبل زين ود خمزين دقيمهم مصنعتات وسيدهم بخمي أقباب انتحازنا يا حيش كبهالو خلو اللوم نوح زخيد زي حنسار رأي كان ديو حساب هاجرسي نسوم كمرحيلهم زحسوا أكلات الله حجي أبقى وان سمعوا الرأي سمعها ولا حجي أحد منسي هذا جزء سخاتو قبرون نبرك سمعوا نيره من الله شابوش حدا متكأتنا يسرعت كونو خمس خونو غيرهم يمدزار ولو مالتي كلاي كاني من الله شاب عدي قال حدش نجرا أو خلوت تدا مت يوم كديتا مسل دي ويبقى نعبت مت يبتوش تهاجرسي نحنا كنا آليو نتو قداي ونسلن نخل بخوم نودب علينا زبل حد خزارب سمعين مثال جنت وشتا هاجر دلوس قاع سخا غابزي نعوه الرقاقو نزيز تلع على نعبتات سقاب كندون دحر تحسب على ديخا قرب كشجر كاي مالتي حجي تعقم خام فلاتسي تاتخدا قعزونا يتقالسي وسنتن نتازل بب بوتو بب هاجورون تاز حاشة تجبرنا عند توهالة عند تمايت أنت خيدو كقرار بخدي لعل كل جن زند بالكون حجون زند كما حجون قاليت إيه تن علامات ألا يخا بجوب مقماتن تن كتجبرن تخيل هذه دحرت الرادة اللي أبتحاد ودبكون ولا يفعلالي برزوم أكلات زياتهم بحساب انت دا سميرهم بحساب انت دا أبحاد مسيهم كيدوم كراخو بهم مهانهم كنفلت كنكلال لنا أب حساب ندحر زي تراخيب كاجن أبتعلامان أنت زي تراخيب كاجن كل جزية تقصد سنحون لا تفعل خامبر لا تأكد كاخد كي هاي كتكلني خان خبري ده زي قرب زرواتات تنويحيو لا أوكي إذاعة إرينا صوت مستقل لإريتريا أبدن سيرا دي رناي نازلنا كبرات تختتلت مدب مسانا أيانا ممهرنا قريم تقعد الله برهاني قبرز قابيهر براش كاب كتما شتوتغارت بادن بيتنبرغ جيرماني مسانا زرلو براش حجي نايمن اسياتينا هنا عللس اني حنا ذا قزي خطك املا رخيبك اخلو نابزوم نايك ادم تتقادل تسكخن ملس كم زخما خانا ابنت اوكي ابزي خنسمع كلنا بزق السي مبزحت يقاقت له خبزي اختار من تخيلها feel free أبزق قالسي أنصار سرعة هجدف ببزح الرأيو كلهم تقادلتي ناي جبهة زنبورو تقادلو حرنة إيرترا مالت إيه زعزب مبزحتهم ناي هزبا قنبار وحداتهم انتاي تتساقم براشينو زي أنا نقزع سي كل جزي أمره يزرب بشن السندي هذا جزي ذكرني نوسي محارو دحانون قبرو ماريا قاد لا دحانون قبرو ماريا فرانكفورت أخيبا يودو يا كاين نير أنا هاقات أمو قيشي نير مالتي أجي قيشي سلد نوركو أخيبا له قبل سلد سمعه أنا خاقي دفتا أخيبا أو قرمكا ميتين قلن زخون تساتاف نايتي أخيبا نيرو أو انت رأخوهم كلهم تمدفلتهم أب جرمن سلزلنا مالتي أوانات تقال لحرنة إتراد نبور بس أبع دقود صاروا نايزباقون بارد نبور منال باش نيرو ما ينبورون كمان زخب لايكلن حجانا مسرع أخوه قري مني أب كل بوتاتات أب زبوتانا خالك عقوم سلزخيد أب كالون ولا تشعو
G15 ኢሎም ምስ ልገሱ በዓል መስፍን በዓል ሃይለ መንቀሪዮስ በዓል ገለ ዝነበሩሉ መብዛሕትኡ ኩሉ እቲ ኣባል ተጋድሎ ሓርነት ኤርትራ ዝነበረ እዩ ደሳስዮ ነይሩ ዋላ ንሕና እውን ኣብዚ ናይ ሲቪክ መስሪትና ኣብ ንዋሳኣሉ ነበርና ትሽዑ ኣኼባታት ክንካይድ ከለና እውን ኩሉ ሱ ይደሰኒካ ክሳብ ካብ ፍራንክፈርት መፅኦም ስብ ዝሽትትጋር የማምቕዎ ነይሮም ነቲ ኣኼባታትና ነቲ ጉዳይና ሕጂ ሓቲተዮ ነድሓኖም ሽዑ እንታይ እቲ ምክንያታት እዚ ሪኦ ዘለኹ ዝስ ከምዚ ኢለ ማለት ኢድያል ኢለ ስኻን ኣሰሓቐዎ ጽቡቕ ኣለኻ ገለ ኢሉ ከም ዋዛ ገይሩ ስቕ ኢሉ ዶላር ስለ ዝፈተው ገለታት ገለ ኢሉ ሶይልካ ክስታይ ማለት ዝዓግብ መልሲ ደይኮነስ ርድኦ ኣለሱ እውን ስለምንታይ ክምልሾ ከዓ ዓዊዱ ይደልየን ማለት ሕጂ ልክዕ ኣለኻ ንኽብለካ ኢለ ሕጂ እቲ ምክንያት ኣነ ኮይኑ ሕጂ ዝርዳእኒ ብጣዕሚ እቲ ውድብ ሓደገኛ እዩ ነይሩ ማለት ሓደገኛ ኣብዚ ውድባዊ ቅርጹን ውድባዊ ተሓሕዙን እቲ ዝነበረ ምሕደራ ኣብቲ ውሽጢ ውድብ ካብታ ምህጋር ድብልዋ ንእሽቶ ካትም ዋላ ገለ እንተልያ ትካሲ ንዓ ሃጊሩ ዝወሰደላ ደቂቃት ሒዝካ ትምሕደርኡ ከዓ ክሳብ ክንደይ ከቢድ ነይሩ ኣነ ስለ ዘይነበርኩ ይፈልጥን ግን ካብኣቶም ከም ድሪኦ ከምኡ መስለኒ ሕጂ ብኣሞ ገሊፀ ነይሩ ብዝሓለፈ ሰሙን ምሳሌ ብዙሓት ተጋደልቲ ኣብቲ ሰብዓታት ማለት እዩ ገዲፎሞ እሞኻ ናብ ተጋድሎ ሓርነት ኤርትራ መፅዮም ብተጋድሎ ሓርነት ኤርትራ ገይሮም ንሱዳን ኣትዮም ንደገ ድወፁ ብማኢታት ዝቁፀሩ እዮም እዞም ኩሎም ሽዑ ድወፁ ነበሩ ውሱናት በፃብዕ ዝቁፀሩ ተደይ ኮይኖም እቲ ካልእ ፈፂሙ ክዝክሮ ነቲ ቃልሲ እውን ኣይደልን ነይሩ እቲ ካብ ተጋድሎ ሓርነት ኤርትራ ዝገዲፍዎ ዝወፀ ግን ከምዚ ከማይ ዝኣምሰሉ ዝነበርና ብፍላይ እዚ ናይ ፋዱን ናይ ገለ ኢሎም ክስታይ ትገብርዎ ነበሩ ከይተሓለለ መሊሱ ተወዳዲቡ ኢንፋክት ካብ ሱዳን ከማን ተመሊሱ ክቃለስ ላዕልን ታሕትን ዝብለሉ ነበረ እዋናት ነይሩ ሕጂ እንታይ እቲ ምልክቱ ማለት እዩ እቲ ውሽጢ ተጋድሎ ሓርነት ኤርትራ ነበረ ቃልሲ ናይ ብሓቂ ንለውጢ ናይ ምቅላስ መንፈሳት ስለ ዝነበረ ኣብ ውሽጢ ህዝባዊ ግንባር ግን ከምኡ ዓይነት ተሪኦታት ኣይነበረን ማለት እዩ ምክንያቱ ሰንቢዶም እዮም በቲ ናይ መንካዕ ናይ ገለ ዝሓለዋ ሰውራ ድበሃል ካብ ብእዋኑ መፅኡ መዓት ክስታያት ዝሕደሩሉ በዚ ዝመፅእ ዝኾነ ዓይነት ኣገባብ ነፃነት ይኹን ዋላ ካልእሲ ዘይነፃነትና ይግበሩ ዓይነት ማለት እዩ ምክንያቱ ተሃስዮም እዮም ተበዲሎም እዮም ምስ ሙሉእ ዓቕሞም ካዮም ገዲፎም መኸይዶም ካ ነቲ ውድብ እየ ድብለካ ብዙሓት ኣለዉ ሽዑ መራሕቲ ሓይልታት ናይ ዝተፈላለየ ክፍልታት ዝነበሩ እሞ ኣብቲ እዋን ክብለካ ኣለዎ ከምዚ ናይ ሓደ ስለ ሰራዊት መራሒ ማለት እዩ ብዓቕሚ ይኹን ብክእለት ይኹን ደገ እውን ተማሂሮም በዓል ኢራቅን ገለ ኣብኡ ዝመርሑን ዝምርሑን ዝነበሩ ኣካላት እዮም ገዲፎም መወፅኦም በኣ ገይሮም ግን ጠጠው ኢሎም ነይሮም ማለት እዩ እዚ ሽዑ ብኦም እውን ኣየብክዕ እንተዳ ሪኢኻዮ እዚ ኩሉ ሕጂ ክዛረቡ ከለዉ እዞም ተጋደልቲ ናይ ህዝባዊ ግንባር ዝነበረ ስለምንታይ ከምዚ ክኸውን ስኢልኩም ሪኢኹም ኢሎም ኣብ ተፈላለዩ ሕቶታት ክመፅኦም ከሎ እቲ ነፃነት ጉዳይ ጥራሕ ይምፃእ እምበር ድሕሪኡ ንዝኾነ ክንርከበሉ ኢና ንብል ስለ ዝነበርና ኢና እምበር እቲ ጉድለታት ጌጋታት ዘይነበረ ኮይኑ ይኮነን ኢሎም እዮም ዝዛረቡ ኩሎም ነፃ ምስ ኮነት ሃገር እውን ገና ቅድሚ እዞም G15 ምብጋሶም ብዙሓት እውን ሃገር ነፃ ወፂኣ ክትብክዕ ንሳቶም እውን ተቃሊሶም ብፆቶም መስዋዕትነት ዝኸፈሉ ብዙሓት መተዓቢቶምን መቃልስቶምን ንዖም ዝሓለፍሉ ዕላማ ጠጠው ኢሎም ኣብታ ሃገር ክሰርሕሉ ኢሎምን ዘይሓሰቡ ኣቀዲሞም ገዲፎም ነታ ሃገር ድወፅውን ውሕዳት ኣይኮኑን ማለት እዩ እዚ ሕጂታይ ደሪኤካ ክሳብ ክንደይ ዕጉባት በቲ መሪሕነት ናይቲ ውድብ ከምደይ ነበሩ የሪኤካ ማለት እዩ ትካይዳ ናይቲ ውድብ ድሕሪኡ G15 ምስ መፀ እውን እዚ ምስ ተኣሰሩ ብዓሰርተታት ኣሽሓት ዝቁፀሩ መዓት ዓቕሚ ዘለዎም መዓት ተመክሮታት ዘለዎም ኣብዚ ደገ ኣለዉ ብዛዓለምና ማለት እዩ እዚኦም ከም ዝበልካዮ ዋላ ሓንቲ ካብኣ ገዲፎማ እሞ ከዓ ሕሰቦ ብፆቶም ምሽ እዞም G15 ጥራሕ ንብሎም ዘለና ዘይኮነ ብውሕዱ ዓሰርተታት ኣሽሓት ዝቁፀሩ መዓት ካድራትን ዓበይቲ ክኢላታትን ብቑዓትን ዝነበሩ ቅድሚኡ ናትሒዞም ኩሎም ዝተኣስሩ ቅድሚ እቲ መጀመርታ ነፃ ምስ ወፅኡ ንሶም ዝፈልጥዎ ብዝተፈላለየ ምክንያታት ገይሩ ዝኣሰሮም ገዲፎሞም ከብቅዑ
نزي نجار زي خنق على صل النايلهم تطوي لهم ودبهم مسريتهم كساخ جبرون أيرانا يمن بيجا كبعد دحانهم كسايد نور التدي كوين هجي انتاي دريئك حجي كساب كندي حدا جنيا من باروتي ود ويتي مريحنت وي فلاي كازي هقدف كم زخوني يردأك براشينو نتا ما بتوش تزلوز حراي لحن نزا ما بزدق زلو يزبلك هزلو ما لي زي بلهم ماسي قرب حما نار أخوي نزيد يتقالي سيل كاخ تسألو زي تقل مهنيات سكر داني سقم علاني هو حجي صمال أنا وندي هم تساكا تي قصايد قلز دلخ حجي تي أنا ونعون ديال اسمرول دلخ نتبلو دلها نعاون سلاز قارمان حجي جنبو خبكا كخيل على زبل أمنتي أبز حلف حجي مثالي كابتن زغبركو زز كاي زلو قالسي زعنتول نوم صنبرنا بريجيدنا عمودي يكون قالوا ودبات يكون قالوا متخابات يكون إذا زي يكون فتحينا يتشجرنا تي نايتي شجرتي زفتحو اتهزبي او وشت هاجر زلو مزلع التراح إذا وشت هاجر زلو نعو هنا اللعلو خنكئل لنا السخاب زود فتير كوي متخخاب غير كاب ناتكا اخيباتات غباياتات اكايدكا كم زعنتو انت قصت انا حنابت غباياتات زي مردا هليكو تفلالي خان دغنا مورالي نتهزبي ተስፋ አምቢሩል ካዝ ነበረ ተስፋ ሐምዝ ቆርጽ ምግባር እዚ ሓደገኛነቱ ተረዲእና አነ ቅድመ ሕጂ ለ አልዒለ እቲ ብቀረባ ክራዳዳን ብቀረባ ክፋለጥን ዝኽእል ብፍላይ ካቲ ተጋዳላይና የህዝባዊ ግንባር ዝነበረ በብሸውዓተን ተወሓደ ክሳብ 10 ዘሎ ተኣኪቡ ተወዲቡ ቀንድ ስርሑ ኻኒ ናብቲ ውሽጢ ሃገር ደሎ ናብቶም ዝበልካዮም ብጾቱ ገዲፍዎም ዝመጽኢ ደሎ ኣብ ሕማቅ ኩነታት ዘለው ንሶምን ከም ዝትስኡ ክገብር ክንቀሳቀስ ኣለዎ ኢለ እዚኣ ካ ክትከውን ኣለዋ ያ ክንገብርካ ምስቶም ዓንቶ ዝጠቕሶም ዝነበርኩ ኣቀዲሞም ቅድሚ ነፃነት ኤርትራ ገዲፎም ነቲ ቃልሲ መሪርዎም ዝወፁ هم دحراي زموصون اتوم قدم زوصون ننحلو تقاسيل انديو اويشت ازباغم بار نبره عابي قيمتاتات ننحلو زحدري تقاسيل يغرمكا كغصلكا هلو تحاده نتحاده كخفو تحاده نتحاده كخصو مالتي تحاده نتحاده كخصو ام كساسن ابالي عوايتي اغبابا كايدانايتي ودب زنبره مالتي ስለዚህ እዚኦም እቲ ሃገራዊ ዕርቅ ንብሎ ሕጃን ዝፅዋውዒት ተቆርቦ ዝደሊ ናቶም ብፍላይ ሳቶም ዝያዳ ኣብቲ ውሽጢ ሃገር ገዲፎም መፅኦም ዘለው ተኣሲሮም ዘለው ብህይወቶም ዘለው ኣብ ከመይ ኩነታት ከም ዘለው ንሶም ዝያዳ እዮም ዝፈልጥዎም ነዚኦም ንኸድሕንዎም ክቃለሱ ሃገራዊ ዕርቅ ፈጢሮም ይቕረ ተባሂሎም ነንሕድሕዶም ቀዳምነት ድሕነት ናይቲ ህዝቢ كوحسو خقالوسو بزغاطام زصوعو كومو غيروم كاخودبو خم زلوم كاقديمه تزاريبه مالتي حاده زي تزعابه سرح قونالو زبلانه مش ودب فتيركا ودب سريحان نسو كفتحالكا ناي صقمكا تصبن دحرليخا خوينكا اذن عنتوز تقسن نوركو بمولن زحلفنا انت مكروتات نسنا دغاغمنا انكي كان ودبات بتز تودبو يخيدا كم حزب متن كم حزبي نحنا ونالنا ندحرخ نبل كيلنا تحزبي نسون كغواساغوس بمنغدن تخيلو تنودباتون سبات يوم نفسهم اريمومن لقع مستحزب تسريعم كغعازو خم دخلون زخنا امنكن كدالنا براشينا منالبات ابزي حنتي نجر كوس خلاص دلي بفلاي كمزي خباخاتكم تمكرو زلوهم كزاربو خلهم تلوطي بوشتي زمص الورا زتدخمو زلهم ابدغس ترغم يبلو عينت يا تسمع ترديخني مبزحتو غزي بت كومنت اندحرام بيبكايو نتي اوشت زلو هاغرينا خنا تسزلنا خنا منالنا نابلكا اندحرتي لوطي بوشتي طرحك مص خوينو زي من سياب زلو كلاني يبلهم زيهم كان مبخورتي ها ناي هقدف الاخوات ونكونو اليوم حزب المنياتو هقدف ايدو ابزيتوا يبلونا سلازي قرب نتي خقالس تسي زلوس تانتو استقالس زلخا نشودا امبر تلوط باخا يكون زمص كما تطعم وديتين نو اجي حالي بعلن تنودبات
ንሰን ክብልኦ ዝግበአን ኢና ሕጅቲ ውልቀ ሰብ ዝዛረቦ ዘሎ ወይቲ ንሳ ተወዲብካ ማለት ሲ ኣነ ድመርሓካ እንድሕር ትብሎ ሊኻ ኮንካ ነቲ ህዝቢ ኣነ እቲ ለውጢ ከምፃልካ ትብሎ ተሊኻ ኮንካ ነቲ ህዝቢ ካብዚ ረኺብናዮ ዘለና ወይ ዝህግደፍ ዝገበሮ ስራሕ ካብኡ ዝፈልየካ ላ እንታይ እቲ ስልጣን ናይ ህዝቢ ንብሎ ኣለና እስኻ ምውዳብካ ሲ ናይ ግድና ይኮንካ ንስኻ ከተምፅኦ ተወዲብካ ትሰርሓሉ ክትቅልሶ ዘለካ ከኣኒ እቲ ናይ ነዊሕ ዕላማኻ ከተቐምጥ ክትክእል ኣለካ ስትራቴጂናትካ ናብኡ ንክትበፅሕካ እንታይ ክትገብር ኣለካ እዚ ዝብሎ ዘለኹ ኣነ ሕጂ ከምቲ ግቡእ ተን ውድባት ክዛረባሉ ዝግበአን እየ ኣብ ክንድብቲ ጉባኤ ኣካይደን ድሕሪ ጉባኤ እንደገና ብዛዕባ ጉባኤን ብዛዕባ ኣኼበን ክገልፃ ዝሃልካ تقند فوكاس ناتاتن تقند حيل ناتاتن نابتوش تهاجر دلو هزبن نابزب زدق دلو خاتي آبال زبا قنبار دي ولا آبال تداناقات دي زبها زون حدا خاتي أوش تهاجر دلو هزبن بلو دلو زون هزبي ناتكايب إزي خلع عالك خلالو إزي بززلو سلامنتاينا خسام معاسينا همدنا تقايش أنا خنكيد السون كو قداينا يتي سرعات كوي دلو حقي يلا زعبا حقي نعون زملكتو منقتاتي السو بجبو كنبابرو نتهز بسو إلو خرق خلو إذي فالكان إلكان نعون حيال دخونو قوس ندان كايتكا كم زقرب تعانتو بلا نيرين كا إيديها بنيد كا مسوي مزيوم كم زيوم زام سولي كنت سألوم لخيل اندينا تيقباب تزخدو دلو خد سألو تخيلي خانا إذا العالم سألات خاقنا يكونو صباح فتاو تخاخم زخونو تفلت عليك إذا بيتو دابرها سي عبي قال استزاربو إذا خنمرحلو خنكيل علنا قنوع مراحي نفع مراحي زبهال نتسألايو أفتاوي يزغيري طلوكو إذا كمرح كوينا نزي خنسرح الله خنكيل علنا زي عن تود بلو نوركو زمان زي ولادو حجي مثالي وإذا متأخخاب زي إذا أبتغستايون كقمت أخخيل علو تسألايو دايكونا فتاويو مخانو أبقال سون كواسا خمدلو بعابي وانتو وشتهاجر دلو دلنا حجي تواي كون كاسقا حجي فراداين قالن كوينا نحنا كو بزح نزارب كوينا توما وشتهاجر معات مويا معات وتهدر أو عقم زلوهم كندي كإلاتات زلو كوفي لهم زلو بتهاجر ألو نصهم نجزار سوم ندحنا تهاجر كواسو خمدلوهم تروهم كتصاوتو خمدلوهم كتقواساقوس نعومن كتتوابعهم كتسوهم دلهم مقبار كومو سلازخونو نايت سرعة سلازخونو وزترفنا بالكا كل جدي ندانا تسألكا اللي حرت خير كوينكا بوليتيكا مالسي نتي تسألايها أفتاويخا مقيازانا يبي تودد أبرها قال يد بالدل زي أغد محجون حانتق على وطي خانيركا زي أخا أنت أتبل زي سرعة زغطف تقوينوسي سرعة قدف مالتيو اتوب نعو زت أقعلو زلو حانت معالتي أنصارو مزت السوء رايو إلكانيركا أجي زي مزات ولا زلخات خير كوينا زمي عدن بزي أو بزحت صحيفة ملكانيرم وخمت كل نسأل الأمن الله أنا حجي انت مسلكا سألوه مغيل اندي أنا حجي لا يوهي خايل مخامبر مهنياتو سي إذا كله قابن إنا قبورو إذا كله حماق أنا رأيو ستيد تاقعنس حكون زلا قصن زلوسي نتقمم ديوم أفكيرو مريم نتي سرعت بزي قدس مزيوم أنصارت سرعت مزيت سوت راحنا نعوت الكاس كبصوا عينتها لا أجي أنا لعل سبب وقت صلاة مخالي لعلتهم قاموا دبلو دلو أنا سي يبوي يدنجز كنجركا مخنيات سلامتا يدنجز لا تزور دون دلو سلام تدلوهم كو سلام سلازلو زي خمس سلازخوني خمس قبر زلو بالمخالك سلان فعلت كلنا حانتي ميتاوي تكونون ربحة زي بلهم سواتي نزيهم سي انتا خويلهم حالة كلنا هنردو دلنا تي بمولو عقم الله زبهر ويستود بأكلو حزبنا كساب كنده يدون كورهم زلو زي قدف كن مهارلو يقبا أدا حادة بيهلالو نحانتي حاسوت دقاقيمكا تقليسكا دعربو الزح خم حق خوينا كتقرب حق غير خري اي تسب براشينا ابزغن انا نغراكا بيرسونلي سوري قارص اكاد امبر دكتوريت معرق زلو مالو بزي ن ايرتران نتخباب ايرتران بزي كازي اب ايرترا زلو سرعت قال اي طقموني لهم زامنو لو حجز يوم سي بزي مفلاطي بزي مردايو يقلخت بلاي تخلنيخا
ترديغان وحدات يكون يوناتان هجي آلن تعدل دلو علامة صراحة جبت تقومت علامة حزب إيرترا بتقلال تاني سرحة إيرترا ناي كل إيرتراو مثل تحلق تكون دلاي فتحية تبل تقوينكا ولا تقبن تفتسمون فتح راكب كخلالو فتح مركاب نتاي مالتي كما سرتي أي ملكوتوني ويقل مالتا يكونه كسر ولا ناي زخون عبي وساني ونكو فردو ونكو وهابو خيلي بحقاوي مسولو ግን ክኽበረሉ ጠበቃ ውፅኢ ዲ ክጣበ ተሕጋዊ ኣገባባት ተኣሳስሩ ዲ ክፈልጥ ምሽ ከም ዘለዎ ሒዝካ ተጥሕሎ ዘይኮነ ኣብ መንጎ 24 ሰዓት 48 በደሉ ክፈልጥ ከም ዘሎ እዝን ወዲ ከም እቲ መባእታዊ ዝኾነ ክግለፀሉ ክኽእል ኣሎ ዳሓር ኣነ እንታይ ልብል ዘለኹ ብዕላማ ናይ ኩሉ ኤሪትራዊ ሓላፍነትኩም ምዃኑ እቲ ኤሊት ፀላኤኻ 500 ለደጋጊመ ዝገልጾ እዚ ይጸላየ ኤርትራ ሕጂ ስኻ ጻውዒት ኢኻ ተቕርብ ኣብዚ ትኽዋሳ ዝኽእል ክዋሳይ እቲ ከምዚ ትብሎም ዘለኻ ሓንጊዶም ኣዋጠጠው ዝበሉ ንዖም ዝምልከት ኣይኮነን ንሶም እስኻ ግን ናብቲ ብሙሉእ ንዖም ክትርክም ኢልካ ሕጂ ነቲ መስኪን ዘሎ ካለ ከኣነ ክትሉ እንድሕር ዳእኸሙ ጌርካ ክትልኩሞ ኮይንካ ፀገም ይኽፈጥረልካ ማለት እዩ ተሓር ብሕጊ ንምሳሌ ብቲ ቅዋም ናይ ሃገርና እንታይ ነይሩ ብዝናይ 97 ፀዲቁ ነበረ ወላ ብዓለም ለኸ ደረጃ ብሕጊ እውን ዝጥቀሙሉ ማለት እዩ ሃገር ኣብ ሓደጋ እንድሕር ወዲቓ ብለካ ሓደ ዝተኣስረ በዲሉ ዝተኣስረ ሓደ ጀነራል ንበል ናይ 30 ዓመት ፍርዲ ተዋሂቡ ቤት ማእሰርቲ ፀኒሑ ሃገር እንድሕር ብሓደጋ ብኩናት ኣትያ ንዕኡን ስለ ዝምልከቶ ንድሕነት ሃገር ትሞያዊ ዓቕሙ ከበርክተላ ካብቲ ቤት ማእሰርቲ ውፂኻ እቲ ወተሃደራዊ ክስታይ መሪሕ ከም ዝሰርሕ ትገብሩ ኢኻ እዚ ትሕጊ ትቕዋም ናይቲ ሃገርካ እውን ኣፍቅደልካ ማለት ሕጂ እውን ተሰይምከሙ ፃውዒትና ኢና ንሕና ክነቕርብ ዘለና እቲ ብፈፂሙ ክቕበል ዘይክእል ኣይቅበለካኒ ዝቕበል ኣካል ከም ዘሎ ግን ክንፈልጥ ክንክእል ኣለና ንኹሉ በልማማ ክነብሎ ፖለቲካ ዝዛረበና ስርዓት ዘሎ ንሕና እውን ፖለቲካ ክንዛረብ ክንክእል ኣለና ሕጂ ንዕኡ እቲ ድብል ዘለኹም በር ክስታይ ለይኮንኩን ካልኣይ እቲ ህዝቢ ዓብይ ተራ ህዝቢ እንተደይ ተሲኡ ውሽጢ ሃገር ብኣሞውን ገልጾ ነይረ ዓለምና ኣብ ውሽጢ ሃገር ዘሎ ህዝቢ እንተተሲኡ ጥራሕያ ክትሰምዓካ ትኽእል እምበር ኣብዚ ዝኾነ ዓይነት ክስታይ ስለ ዝበልካ ክትቅበለካ ማለት ዘበት ኢለ ነይረ ሕጂ ዘይቅድሚ 4-5 መዓልቲ ዝረኣናዮ ተርእዮ ከለኮ ኣብ ባንግላዴሽ እቲ ውሽጢ ሃገር ዘሎ ህዝቢ ተምሃሮ ተሲኦም ክሳብቲ ናይታ ፕራይም ሚኒስተር ገዛ ኣትዮም ደዋዕዋ ከብሎ ንሳብ ነፋሪት ሃዲማ ከም ትወፅእ ተገይሩ ማለት እዩ ድሕሪኡ እቲ ወተሃደራዊ ዘሎ ኸኣኒ ንድሕነት ሃገር ድብል እቲ መራሒ ናይቲ ወተሃደራዊ ሓይሊ ግዝያዊ ነቲ ሃገር ክሕዞ ከም ምዃኑ ኣውጁ ድሕሪኡ ከዓ ሰምዕ ከዓ ሓደ ናይ ኖብል ፕራይስ ናይ ክሳይ ወሲዱ ዝነበረ ናይ ሁማኒቲ ገለ ዓይነት ንሱ ንከም መሰጋገሪ ነቲ ጉዳይ ትኽሕዞ ከዓ ኣቕሪቦምሉ ማለት እዩ ለባማ ስለ ዝኾኑ እቶም ወተሃደራት ማለት እዩ ዘይለባም ክመፃካ ክእል ለባም ክመፃካ ክእል ሕጂ እንታይ ንምባል እዛ ሕጂ እቲ ህዝቢ ስለ ዝተሰአ ክሳብ ባንግላዴሽ ዝኣክል ዓወት ረኺቡ ማለት እዩ ከምዚኣ ክንገብራ ክንክእል ኣለና እቲ ህዝቢ ብድፍረት ወፂኡ ሓዊሉ እንተደኣ ተሲኡ ኣብ ዝሓለፈ ጠቕሶ ነይረ እዚ ኩሉ ብረት ተሓንጊጡ ዘሎ ዓብይ ይኹን ንእሽቶ ግዳይ ናይ ስርዓት እዚ ተገዲዱ ዝወፀ ነዚ ክለዓል ከም ዘለዎ ክንገብር ኣለና ዋላ ዝብሪገልና ሓመዱ ቅድሚ ሕጂ ዘቕርቦ ነበርኩ ሓሳባት ከም መንእሰይ መጠን ብዙሓት ኣዕሩኽቶም መቃልኣው ኣገልግሎት ዝነበሩ መቃልስቶም ዝነበሩ መራሕቲ ናይ ብሪጌዳት ናይ ሓይልታት ገለ ዝኾኑ ቦጠሎንታት እውን ኣሎ ወተሃደራዊ ኽኢላታት እዚኦም በደል እውን እዞም ንብሎም ዘለና መራሕቲ ቦጠሎንታት እውን ኣብቲ ቦጠሎን ኣትዩ በደል ከይበደለ ወፂኡ ዝብል ሰብ ተልዩ ሕሙም እዩ ኣብ ትሕቲ ግደፍ ማለት እዩ በደል ገበን ክትፍፅም ኣለካ እንተደኣ ክትነብር ክጠጠው ኢልካ ክትቅፅል ተኮይንካ ተኽስታይካ ከምኡ እቲ ሕጋጋት ናይቲ ግደፍ ስለዚ ነዚኦም እውን ከምዚ ስለ ዝገበረ እዚ ኣይምልከቶን እንዳበልካ ክትነፃፅሎ ዘይኮንካ እቲ ጉዳይ ሃገር ኣብ ውስን ግዜ ጌጋታት ክትፍፅም ትኽእል ኢኻ ሕጂ ግን ንህዝብኻ ክሓሶ ተስቕ ክበሃል ክኽእል ኣለዎ ዝመንእሰይ ወለዶ ብዙሓት መዛንኡ ኣለዉ ክኢላታት ወተሃደራዊ ዓቕሚ ዘለዎ እዚኦም ክለዓሉ ከም ዘለዎም እንተደኣ ጌርና ንሱ ከዓ ነቲ ህዝቢ
ኣተሲኡ ኣብ ውሽጢ ሃገር ብከምዚ ገባብ እንተደኣ መፂኡ እቲ ንደልዮ መወዳእታ ክስታይ ክንሪኦ ንኽእል ኢና ንኽብለካ ኢለ ማለት إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና መምህርና ኣያና ገዲም ተጋዳላይ ብርሃነ ገብረ እግዚኣብሔር ብራሽ ፀኒሑ ብራሽ ነው ምሳኻ ንዓኻ ብዝምፂ ክዕልል ከለኹ ወይ ናትካ ትምህርቲ ክንሰምዕ ከለና እንታይ እዋና እታ ሰዓት ትሓልፍ ክርዳእኒ ይክእልኒ ብዙሓት እዮም ከዓ ተገዲሶም ሰምዑኻ ርእቶ ዝፅሕፉልና ብዚ ናብ ድምፂ ራድዮ ኤረና ማለት እዩ ወል تا نلمعنت توهبتنا جزي درجة زينا بكعتها أي هوف كنت من لسنا مناتي ودعنا ندوش كاينة مالتي باكش انت الأذكر كا جزينا عرفتي زر لحجي thank you بشم كلهم تخطاتلتي دبت رادي إرنا دالوتان براشينو تا مايكروفون نبغاسك اوكي هجيتي زيادة قروب زروا همزة بالزحر الدعان اندي كسفحو خقلص انت خيله خاردو تسب نمبالي انت وين تجن اذا حج موداتا فلاي كنزاربلا صنحنا زوم غدايم كلهم كتاب بحفشاوتي تغادلاينا حزبا غمبار زنبره كومون تغادلاينا يتغادل حرنت اعتراض زنبرون يدون غرون اكيو سوق زبلون بزحهم دلو فلت يعني كمتنا حزبا غمبار سلا زي كونينا خندو مريرنا خمزارولو زي كالنا مالتي سلازم انتي نخبري ليه معات عقمي مويا كلت بوليتيكالي هون استفلالي تموكروتات زلوم موياويان كوينومون نسواتو بتمرت درجان ابزلا على الدرجة بتيحم زلو اكلات كم زلو ببزحي نفلت اينا كلنا سلازي حادرات هاجر زان زاربلا دلنا بزح زاربلنا دلو اف كما يكونتات اللو كلنا صدرا حوات دك عدي عقتي مزنا خنو زلو كلنا بقربا كما هالواتن خم زلو كلنا سلنردو بجاهم عرقي غيركم يتي عرق زبحال ناي ودبات عرق ديكون دلينا دلو نايزوم اكلات زيوم حدقتات غيروم عرقتات غيروم نهزبوم كحسو بتزبولكو وغبا بب شوعت 7 خاون لعل تخير زي مبليه كاني جنا زي كونه زي متممان غزي سلازلنا كوموتات عينت تتقيمو تمتخخاون كفرسكاز سلازخيل كم زناي بزحس لزغونه ناي بريغدنا حمدو كم درجاتات بتيحون نبللنا متونن بعقمون انت خوينو كن توم بقربات الرادادا نخون كاتخيتكا ابت علامات راح نحن داترخمنا خينا بحاد خمزلنا كان ردو يقبعنا مات قالن المودات قبل دل نغره منقدي دق محجون تقسكو سلتاديلن دكنستيو اديتات حواتنا سلتاديلم كاب خمس جباب توديبن تيصقم دوردا دلو تشجر تركب دلادي نع اخ اندا خوينن كتابقا بزغات امزي خلابو دلي مخنياتو خمس عنتو تقصن نوركو او دبات يكون ولا بزناي بريغدنا حمد يكون ابغدا يكون ابالات ناتو خوينن نتي زلو خستاي طرح غلغلا وينعو طرح سمعا زحالفنا غدلتات كابتن ايزوا غمبارن ناي جبهان زنبر محبر دقنسيوتا هو تماهيرن نزي فلاي ابزنا دي ابتودبات كلوا ناي قدن يحلوا كلوا خالون او هالين كن حانتي كوميتي كن بخمس جباب استودبت نفسها زخالت سلتادت قوي نتن اديتات درخبو دلوات صقمات بزعبون عالمنا نختغالصن نختغلصن كوم إلى خانتن زبلناينكا اديتا تاوشت هاجر دلوها ختساخ برابر هم دلوها خغبرا كنغبر سلازغبانا نساتن كاواناتات ناتو خوينن نزي ነገር زي خم حلافነት ወሲደን ክሰርሓሉ በዝጋጣም እዚ ላቦ ማለትዩ ምክንያቱ ሁሉ ግዜ ሁሉ ተስፋ ቆሪጹ ሰብ እጂ ዝኾነ ተሓቶ ዝሕጂ አንቶ ስራውካይም ጻኸለይ ኣብስተገድ ሰምዖ ግን صراغم زي تبراش ابدقد ابوشت هاجر زلو رسعي حانتي قبرني حانتي نخلص حانتي قبرني حانتي قبراني نزن وسنات كتقعا قد زرعي ويكا توشغريرن دخيمن تطوز بلا نعن ريوسب تسفاز قرص الله تسفاز قرص ريان يرن مثالي ناي بنيام غرماي زي تقادا ماي كاتوري ويكوت ما عليا دي بلو تختما بخبرهم بانديران غير نظام كلنا ديتا تبدغو سيوم
ክስታ ገብሩን እዚ ሕጂ ዝፀወታታት ዝረአዮ እዚ ኮነ ኢሉ ትግደፍ ዝሰርሖ ዘሎ ንሕና ከዓ ማዕረ ኢኻ ነዚ ህዝቢ እዚ ኣጆኻ እዚ ኮነ እንትክስታይካ ክንብሎ ክንክእል ኣለና ኩለንተን ውድባት ዝተኣኻኽብኦ ዘለዋ ዝያዳ ሓይለን ናብቲ ውሽጢ ሃገር ዘሎ ህዝብና እዚ ንሪኦ ዝነበርክና ዓንቶ ዝገልፀልካ ዘለኹ ኣብ ጓይላን ኣብ ገለን ከምኡ ገይሩ ትፃወተልና ዘሎ ነዚ ክንምልሽ ክንክእል ብቕዓት ናይዚ ምምላሽ ከጥርያ ናብኡ ገፀን ኩሉ ግዜ ሓይለን ዓቕመን ከዋድድኦ እንተደኣ ክኢለን ኩልናቶም ብውልቀ ዘለናኹም ዝተወደብና ብሓደ ሓሳብ መፂና ብሓደ ዕላማ ከዓ ነቲ ህዝብና ከነባራብሮ ንኽእል ኢና ዝብል ግምት ኣለኒ እሞ ስለዚ ቀኒየለይ ዮናታን ኣነ እውን ብዙሕ ደመስግን ቴንኪዩ ብራሽኖ ብሽመይ ምሽም ኩሎም ተኸታተልቲ ድምፂ ራድዮ ኤረና ናዳለወታን ደጊመ ከመስግነካ ፈቱ ሓቂ ሓይሽ 7-8 ነጥብ የፅሒፈ ነይረ ካብአን 3-4 ጥራሕ ኢና ጠቂስናየን ዘለና ሓንቲ ካብአን ተዳሊኻላ ክትፀንሕ ምእንቲ ሆምወርክ ክበካ ሕጂ ብዛዕባ እዚ ፕላን ABC ዝብል ኣሎ እንታይ ምዃኑ ዳሓና ስፋሕ ብልና ክነብሎ ኢና ሓንሳብ ኣነ ኣብ ስራሕና ሜካኒክ ወየ ኦኬ ገለ ነገር ማሽን እንድሕር ተሰይራ ዝፅዋዕ ከም መካኒኮ ከዓ ፈታቲ ሕዲ ገለ ይዕሪ ምሳይ ከዓ ኤሌክትሪሻን ኣሎ እሱ ክእለቱ ኤሌክትሪሻን ስለ ዝኾነ ዘድሊ ናይ ኤሌክትሪክ ገለ ጉድለቱ ኣሎ ከዓ እሱ የማልኦ ማለት እዩ ሕጂ ኣብዚ ናትና ካይዳ ግን ኣብዚ ዘይ ጉዳይና ክነኣቱ ወይ ንኽኢላ ገዲፍካ ምሻለካ ከምታት ፀገማት ይመፅእ ኣሎ ዝብል ርእቶ ስለ ዝመፀ ናትካ ርእቶ ኣብዚ ከመይ ተሓስብ ክሰምዑ ዝደልዩ ብዙሓት ኣለዉ ባይ ደ ወይ ኩሎም ትከታተሉና ዘለኹም ዝኾነ ሕቶ እንድሕር ኣለኩም ኮይኑ ናብ ገዲም ተጋዳላይ መምህር ብርሃነ ገብረ እግዚአብሔር ብራሽ ወይ ከዓ ብራሽኖ በመገዲ ቴሌፎን ናብ ባዶ 4971 ወይ ከዓ ኣብቲ ናይ ዩቲዩብ ተጠቂዕልኩም ዘሎ ጥዕና ዘለዎ ኮሜንት እስከፅሓፉ መሃሪ ሃናፅ ዝኾነ እነ ትዘቕረብኩም ለ ሕቶ ከዓ ዋን ቱ ዋን ኣብኣ ከለኹ ክቕርበሉ እየ ማለት እዩ ስለዚ ትስራሕ ጅ ናባኹም ክገድፎ እየ ብራሽኖ ቴንክ ዩ ሶ ማች ኣብ ዝመፅእ ዘሎ ክንራኸብ ኢና እዘን ዘስተንባሕኩልካ ሕቶታት ቁርብ እንታይ ዝበሃል ኣቃመም ኣቢለ ከምፀአኒ ጠፊእካ ዶ ተኸታተልትኻ ቲፎዞኻ ከዓ ማእልያ ዘይብሎም እዮም ኣቐኒኻ ንኸም ኣነሕጅስ ንሳቶም ከዓ ብመገዲ ፌስቡክ ኮነ ብመገዲ ዩቲዩብ ኮነ ብመገዲ ቴሌፎን ዘለዎም ሕቶ ናባኻ ክምለሰሎም ዝደልዩ ክፈልጥዎ ዝደልዩ ክቕርቡ ከም ዝኽእሉ ዓዲምና ኣለና ቴንክ ዩ ሶ ማች ብራሽኖ ቴንክ ዩ ዮናታን